ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ 6 ለካቲት ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ብቐንዲ ነጥብታቱ ክፍልም። ምድላዋት ጽምብል መበል 28 ዓመት ዝኽሪ ስርሒት ፈንቅል ተጻፊፉ። ኣብ ኮሌጅ ሕርሻ ሓመልማሎ ዝተዋደደ ዘመናዊ ኣብያተ ፈተነ ኣብ ምርምራዊ ስራሓት ኣስተዋጽኦ ይገብር ኣሎ። ፖሊስ ዞባ ማእከል ሲቪካዊ ስልጠና ንዝቐሰሙ መንእሰያት ሰሚናር ኣካይዱ። ግጭት እስራኤልን ፍልስጤምን ንምዕራፍ ፍታሕ ክልተ ሃገራት ከም ቀዳማይ ኣማራጺ ክውሰድ ተገሊጹ። ኣብ ሶርያ ብዝተኻየደ መጥቃዕቲ ኣየር 24 ሰባት ተቐቲሎም። ኣሜሪካ መጠን ቀረጽ ወሰኽ ብምግባራ ኣብ ዕዳጋታት ኤስያ ኣሉታዊ ጽልዋ ተራእዩ። በሪ መላእ ሓርነት ዘርሓወ ስርሒት ፈንቅል ዓመት መጸ ብልዑል ኮማዊ ተሳትፎ ብድምቀት ክኽበር ጸኒሑ ኣሎ። ሎሚ ዓመት እውን ንዝኽሪ መበል 28 ዓመቱ ክካየድ ንዝጸንሐ ምድላዋት ተጻፊፉ ኣሎ። ወኪል ኤሪና መሓሪ በላይ ንዘዳለዎ ጸብጻብ ሸዊት ገብረ ብርሃን ከተቕርቦ እያ። ዝኽሪ መበል 28 ዓመት ስርሒት ፈንቅል፣ ፈንቅል ብስራት ሓርነት ብዝብል ቴማ ካብ ዕለት 9 ክሳብ 11 ለካቲት ብድምቀት ንምጽምባል ብልዑል ኮማዊ ተሳትፎ ክካየድ ዝቐነየ ምድላዋት ከም እተጻፈፈ ኣቦ ወንበር ኣዋሃዲ ሽማግለ በዓላት ዞባ ሰሜናዊ ቀይሕ ባሕሪ ኣቶ ስራጅ ሓጂ ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ ስራጅ፣ እቲ ጽምብል ነቲ ቅድሚ 28 ዓመታት ዝተኻየደ ስርሒት ቅያ ብዘንጸባርቕ ንምብዓሉ ዝቖማ ሸውዓተ ኮሚተታት እእጃመን ወሲደን ድሕሪ ዘሰላሰልኦ ስራሕ፣ ከተማ ባጽዕ ኣጋይሻ ክትቅበል ድልውቲ ከም ዘላ ሓቢሩ። ነዚ ንሰለስተ መዓልታት ዝቕጽል ጽምብል ንምምዕራግ፣ ኮማዊ ዳሳት፣ ማእቶታውን ስፖርታውን ንጥፈታት፣ ህዝባውን ወታደራውን ሰልፊ፣ ባዛር፣ ጥበባዊ ስራሓትን ባህላዊ መደባትን ዘጠቓልል 14 መደባት ተዳልዩ ከም ዘሎ ኣቶ ስራጅ ወሲኹ ገሊጹ። ፈንቅል ኩሉ ግዜ ክንጅምር ከለና፣ ጽሬት ናይ ከተማ ኣብ ቦትኡ ከሎ ዝያዳ ናይ ጽሬት መደባት ኢና ነዋድድ። ስለዚ ኩሉ ግዜ ቅድሚ ካልኦት ኮሚቴታት ሕጂ እቲ ናይ ጽሬትን ስልማት ዝበሃል ኮሚቴ ንሱ እዩ ጀማሪ። ንሱ ድሮ ከተማ ካብ ዝድለ ንላዕሊ ጸርያ። እቲ ዝድለ ከኣ ናይ ምሽላም ኩሉ ጎደናታት ነቲ በዓል ዝበቅዕ ዘበለ ዓቕሚ ናይቲ ከተማ ድዩ ዓቕሚ ክግበር ዘለዎ ኣብ ግምት ኣትዩ ኩሉ እቲ ናይ ምስላም ድሮ ተፋሪቑ ኣብ ምዝዛሙ በጺሑ ኣሎ ማለት እዩ። ስለዚ ጽሬትን ስልማትን መበገሲ ኮይኑ ማዕረ ማዕሪኡ ስፖርታዊ ንጥፈታት ድማ ኣብ ናይ ባሕርን መሬትን ድማ ከኣ ተጀማሚሩ ኣሎ ማለት እዩ። ኣብዘን ሰለስተ መዓልታት ድማ ከኣ ዝተፈላለዩ 14 ዝኾኑ መደባት ተሰሪዖም ኣለዉ። ነቲ በዓል ከንጸባርቑ ዝኽእሉ፣ ነቲ በዓል ርዝነት ናይቲ በዓል ዝያዳ ከንጸባርቑ ዝኽእሉ እቲ ዝከኣል ኩሉ ተገይሩ ኣሎ ማለት እዩ። ሓሙሽተ ምምሕዳራት ከባቢ ኣለዋና። እዘን ሓሙሽተ ምምሕዳራት ከባቢ ከተማ ባጽዕ ነናተን መደብ ሒዘን ከኣ ዳሳተን ተኺለን፣ ኣዴታት እቲ ዝግባእ ክገብራ፣ ኣቦታት ከኣ ድግዲጊት ተዓጢቖም ከኣ ነዚ ጽምብል እዚ ዋጋ ረዚን ዝኸፈልናሉ ይግባእ ዝበሃል ምድላዋት ተገይሩ ኣሎ። ብዘይካዚ ኣብ ኣገልግሎታት ማይ፣ መጓዓዝያን ኤሌክትሪሲቲን ከምኡውን ትካላት ወሃብቲ ኣገልግሎት እኹል ምድላዋት ተገይሩ ከም ዘሎ ዝሓበረ ኣቶ ስራጅ፣ ንዝነበረ ኣገልግሎት መጓዓዝያ ንምድራዕ ኣብ ውሽጢ ባጽዕን ከባቢኣን ኣውቶቡሳት ከተማ ተመዲበን ከም ዘለዋ፣ ካብ ካልእ ከባቢታት ሃገርና ንዝወርዱ ነጋድያን ቀዳምነት ብምሃብ ብጽፈት ንምጉዕዓዞም ድማ ምስ መጓዓዝያ ምድርን ኩባንያ ሓራትን ምርድዳእ ከም እተገብረ ኣብሪሁ። ደገ ዝመጽእን ናብ ውሽጢ ሃገር ዝመጽእ ነዚ በዓል እዚ ኣኽቢሩ ንዕኡ ንምጽንባል ዝመጽእ ነጋድያን ብናይ ሓራት ድዩ ብናይ ህዝባዊ መጓዓዝያ ብሓፈሻ ሚኒስትሪ መጓዓዝያ እዚታት ኩሉ ግዜ ልሙድ ዝኾነ ምትእስሳር ስለ ዘለና ኣብኡ ከኣ ዝጥጥሕሉ ኩነታት ኣሎ። ማዕረ ማዕሪኡ ዝኸይድ ከኣ ናይ ምውሓስ ጸጥታ፣ ምኽንያቱ ብዝሒ መኻይን ካይህሉ ደበና ስለ ዘለዎ ግመ ስለ ዝገብር እቲ መገዲ ድማ ከኣ ነዚ ዘየድሊ ሓደጋታት ንኸይህሉ ድማ ከኣ ኣውሓስ ጸጥታ ከኣ ኣብ ግምት ዘእተውዎ እዮም ማለት። ትካላቱ ሕጂ እውን ዝያዳ ከኣ ነጋድያን ኣብ ግምት ዘእተወ ናይ መደቓቐሲ ድዩ ናይ ሆቴላት ከምኡ ድማ ከኣ ናይ ኣብያተ ቁርስን ቤት ምግብን ድማ ከኣ ሰትል ዘዕግብ ምስቲ ዓቕሚ ናይ ትካላት ርኢና ዝኣክል ምድላዋት ተገይሩ ኣሎ ማለት እዩ። ኣብ ኮሌጅ ሕርሻ ሓመልማሎ ዝተዋደደ ዘመናዊ ኣብያተ ፈተነ ኣብ ምርምራዊ ስርሓት ዓቢ ኣስተዋጽኦ ይገብር ከም ዘሎ ተገሊጹ። ወኪል ኤሪና ሃብተገርግሽ ተስፋማርያም ዘዳለዎ ጸብጻብ ኣርሴማ ኣስመሮም። ኣብ ኮሌጅ ሕርሻ ሓመልማሉ ዝተዋደደ ዘመናዊ ኣብያተ ፈተነ ተምሃሮ ሕርሻዊ ምርምራት ከካይዱን ዓቕሞም ኣብ ስነ ፍልጠታዊ ርኽበታት ክብ ከብሉን ዓቢ ኣስተዋጽኦ ይገብር ከም ዘሎ ኣብቲ ኮሌጅ ሓላፊ ክፍሊ ምውህሃድ ኣብያተ ፈተነ ዶክተር ብርሃን ኸያር ገሊጹ። ቤተ ፈተነ ምስ ምምስራት ናይቲ ኮሌጅ ኣብ 2005 ኣብ ጸበብቲ ክፍልታት ብውሱን መሳርሒታት ከም እተጀመረ ዝሓበረ ዶክተር ብርሃን፣ ኣብ 2017 ዝተሰርሐን ምዕቡል መሳርሒታት ዝዓጠቐ 14 ኣብያተ ፈተነ ዘጠቓልልን ሓድሽ ህንጻ ንዝካየድ ምርምራዊ ስራሓት ዓቢ ድርኺት ከም ዝፈጠረ ኣብሪሁ። ኣብዚ ሓድሽን ዘመናውን ህንጻ ናይ ዘራእቲ፣ ጻህያይ፣ ቲሹ ካልቸር፣ ኣሕምልትን ፍረታትን፣ ሓመድ ኣቃውምኡን ትሕዝቶኡን፣ ስነ ሓሳኹ፣ ሕማማት ኣትክልቲ፣ ጥዕና እንስሳትን መግቢ እንስሳትን ዝኣመሰሉ ብጠቕላላ 18 ምርምራት ከም ዝካየዱ ዝገለጸ ዶክተር ብርሃን፣ ናይ ስነ ምግብን ባዮቴክኖሎጂን ምርምራት ንምጅማር ኣብ መስርሕ ምቅርራብ ከም ዝርከቡ ሓቢሩ። ቤተ ፈተነ ምስ ምዕባለ ቴክኖሎጂ ናውትን ኣሰራርሕኡን ክምዕብልን ክሕይልን ይግባእ ዝበለ ዶክተር ብርሃን፣ ሓደስቲ መሳርሒታት ብምምጻእ በብእዋኑ ዘመናውነት ከም ዝህልዎ ምግባር፣ ኣብ መዳይ ሕርሻዊ ንጥፈታትን ምርግጋጽ ውሕስነት መግብን ድፍኢት ዝፈጥር ምዃኑን ዓቢ ግምት ዝወሃቦ ከም ዝኾነን ብምጥቃስ፣ ውሕስነት ጸዓት ኤሌክትሪሲቲ፣ ቀመማዊ መሳርሒታትን ካልእ መሰረታዊ ጠለባትን ንምምላእ ምስ ዝምልከቶም ኣካላት ብውህደት ይስራሕ ከም ዘሎ ኣረዲኡ። መምህራን ናይቲ ላቦራቶሪ ብወገኖም፣ እቲ ተዋዲዱ ዘሎ ዘመናዊ ኣብያተ ፈተነ ተምሃሮ ነቲ ብክልሰ ሓሳብ ዝተምሃርዎ ብግብሪ ንኽትርጉምዎ ሓጋዚ ምዃኑ ብምሕባር፣ ኣብ ምኽዛን ምሩጽ ኣዝርእቲ፣ ምድቓል ኣዝርእቲ፣ ባህርያት ሓሳኹን ሳዕቤናቶም ኣብ ሕርሻን፣ ዓይነታት ሓመድን ኣገባብ ኣጠቓቕምኡን፣ ምስ ክሊማን ኣከባብን ዝሳነዩ ኣዝርእቲ ንምምዕባል ክግበር ኣብ ዘለዎ ጻዕሪ ዝጻወቶ ዘሎ ተራ ብቐሊል ከም ዘይጥመት ኣብሪሆም። ፖሊስ ዞባ ማእከል ሲቪካዊ ስልጠና ንዝቐሰሙ መንእሰያት ኣፍልጦ ኣብ ምክልኻል ገበንን ሕግታት ትራፊክን ክብ ንምባል ዝዓለመ ሰሚናር ብ3 ለካቲት ኣብ ሲነማ ኢምፔሮ ኣካይዱ። ኣዛዚ ፖሊስ ዞባ ማእከል ኮሎኔል በየነ ኢሳቕ ኣብ ዘስምዖ ቃል፣ ዕላማ እቲ ሰሚናር ብቐንዱ ምውሓስ ድሕነት ሰብን ንብረትን ምዃኑ ጠቒሱ፣ መንእሰያት ንዝተፈጥረሎም ባይታ ትምህርትን ፍልጠትን ተጠቂሞም ኣብ ምዕዋት መደባት ፖሊስ ኣበርክቶኦም ከዕብዩ ኣዘኻኺሩ። ንጥፈታት ፖሊስ ብምትሕብባር ህዝቢ እዩ ኣድማዕነቱ ዝረጋገጽ ዝበለ ኮሎኔል በየነ፣ ሓሓሊፎም ዝኽሰቱ ገበናትን ጥሕሰት ሕጊ ትራፊክን ኣብ ህይወትን ንብረትን ዘውርድዎ ሃስያን ክሳራን ብቐሊል ከም ዘይጥመት ብምሕባር፣ መንእሰያት ንቑሕ ተርኦም ከዕዝዙ ጸዊዑ። ኣዛዚ ፖሊስ ትራፊክ ዞባ ማእከል ሌተናል ኮሎኔል ብርሃነ ታደሰ ኣብ ዘቕረቦ ጸብጻብ፣ ኣብ ዝሓለፈ 10 ዓመታት ብዘጋጠመ ልዕሊ 29,000 ሓደጋታት ኣስታት 500 ሰባት ክሞቱ እንከለዉ፣ ልዕሊ 300 ሚልዮን ናቕፋ ዝግመት ዕንወት ኣብ ንብረት ከም ዝወረደ ገሊጹ። እዚ ከምዚ ኢሉ እንከሎ፣ ብምውሃድ ሃማት ዞባ ማእከልን ጨንፈር ሚኒስትሪ ትምህርትን ዝተወደበን ልዕሊ 3,000 መንእሰያት ተምሃሮ ዝተሳተፍዎን ንኽልተ ቅነ ዝቐጸለ ሲቪካዊ ትምህርቲ ተዛዚሙ። ኣብ ኣፍዓበት 25 ኣለይቲ ስድራ ደቂ ኣንስትዮ ብሃማት ዝተወደበ ናይ ክልተ ኣዋርሕ ስልጠና ኢደ ጥበባዊ ስርሓት ቀሲመን። ዕላማ ናይዚ ንህያብ ዝኸውን ስርሓት ዕንቂ ዘጠቓለለ ስልጠና ቁጠባዊ ምንጪ ናይተን ደቂ ኣንስትዮ ንምውሓስ እዩ። ሓላፊ ጨንፈር ሃማት ዞባ ሰሜናዊ ቀይሕ ባሕሪ መንእሰይ እድሪስ ዑስማን ኣብ ዘስምዖ ቃል፣ ሰልጠንቲ ንዝቐሰምኦ ሞያ ብግብሪ ንኽሰርሓሉ፣ ወለድ ዘይብሉ ልቓሕ ክወሃበንን ንትካላተን ብግቡእ ከመሓድራ ዝሕግዘን ስልጠና ክውድበለን ምዃኑ ገሊጹ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ድማ ንኣገዳስነት ናይቲ ስልጠና ብምጥቃስ፣ ተመሳሳሊ ጸገም ኣብ ዘለወን ክቕጽል ተላብዩ። ቀጺሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም። ውድብ ሕቡራት ሃገራት ግጭት እስራኤልን ፍልስጤምን ብሰላም ንምዕራፍ ፍታሕ ክልተ ሃገራት ከም ቀዳማይ ኣማራጺ ክውሰድ ጸዊዑ። ዋና ጸሓፊ እቲ ውድብ ኣንቶኒዮ ጉተረዝ ብ5 ለካቲት ኣብ ከተማ ኒውዮርክ ኣብ ዝሃቦ መግለጺ፣ ነቲ ግጭት ንምፍታሕ ክውሰድ ዝኽእል ካልእ ኣማራጺ ተወሳኺ ጸገም ከምጽእ ከም ዝኽእል ኣጠንቂቑ። እስራኤል ኣብ ምዕራባዊ ገማግም ትሃንጾ ዘላ ዘይሕጋዊ ሰፈራታት ንጻዕርታት ሰላም ይዓናቕፎ ከም ዘሎ ዝጠቐሰ ሚስተር ጉተረዝ፣ ብዘይ ቅድመ ኩነት ከተቋርጾ እውን ጸዊዑ። ንምምስራት ነጻን ልኡላዊትን ሃገረ ፍልስጤም ከም ዝድግፍ ዝገልጽ ሓፈሻዊ ባይቶ ውድብ ሕቡራት ሃገራት፣ ኣቐዲሙ ፍታሕ ክልተ ሃገራት ቅድሚ ዝኾነ ካልእ ኣማራጺ ከም ዝስራዕ ምሕባሩ ጸብጻባት ይጠቕሱ። ኤውሮጳዊ ሕብረት እውን ጉዳይ እስራኤልን ፍልስጤምን ኣብ ፍታሕ ክልተ ሃገራት ጥራይ ክምርኮስ ደገፍ ክገልጽ ጸኒሑ ኣሎ። ብ5 ለካቲት ኣብ ሶርያዊት ኣውራጃ ቁጣ ብዝተኻየደ መጥቃዕቲ ኣየር ብውሕዱ 24 ሰላማውያን ሰባት ከም እተቐትሉ ሮይተርስ ንመግለጺ ሰብ መዚ እታ ሃገር ብምጥቃስ ኣቃሊሑ። በቲ ብመን ከም እተኻየደ ዛጊት ዘይተነጸረ መጥቃዕቲ ዓሰርታት ካልኦት ከም ዝቖሰሉ ናይ ቀረባ ተዓዘብቲ ሓቢሮም። መንግስቲ ሶርያን ዕጡቓት ተቓወምቲ ወገናትን በቲ ጉዳይ ንሓድሕዶም ይወቓቐሱ ምህላዎም እዩ ዝግለጽ ዘሎ። ኣብ ዝተፈላለዩ ከባቢታት ሶርያ ብዝካየድ ቀጻሊ መጥቃዕትታት ሰላማውያን ሰባት ቀንዲ ዕላማ ክኾኑ ምጽንሖም ጸብጻባት ይጠቕሱ። ኣብታ ሃገር ሻውዓይ ዓመቱ ኣቑጺሩ ብዘሎ ግጭት ዛጊት ልዕሊ ርብዒ ሚልዮን ሰባት ከም እተቐትሉ ይግለጽ። ኣሜሪካ ኣብ መጠን ቀረጽ ናይቲ ካብ ካልኦት ሃገራት ዝኣቱ ኤሌክትሮኒካዊ ኣቑሑ ወሰኽ ድሕሪ ምግባራ ኣብ ዕዳጋታት ኤስያ ኣሉታዊ ጽልዋ ከም እተራእየ ይግለጽ ኣሎ። እቲ ቁጠባዊ ተርእዮ ብፍላይ ኣብ ጃፓን፣ ቻይናን ሆንግ ኮንግን ኣብ ውሽጢ 5 ዓመታት ካብ ዝተራእዩ ተመሳሰልቲ ጽልዋታት ዝዓበየ ምዃኑ ጸብጻባት ኣመልኪቶም። ኣቑሑቶም ናብ ኣሜሪካ ክልእኹ ዝጸንሑ ኤስያውያን ኣውፈርቲ ብሰንኪ'ቲ ልዑል መጠን ቀረጽ ሰደድ ደው ከብሉ ከም እተገደዱ እዩ ዝግለጽ ዘሎ። ነዚ ብኣሜሪካ ዝተወስደ ስጉምቲ ናይ ንግዲ ውግእ ክትብል ዝገለጸቶ ቻይና ንሕጋጋት ዓለማዊ ውድብ ንግዲ ዝጥሕስ ምዃኑ ሓቢራ ኣላ። በቲ ስጉምቲ ብቐጥታ ዝጽለዋ ሓያሎ ካልኦት ሃገራት እውን እቲ ውሳነ ንግዳዊ ዝምድናታት ኣብ ሓደጋ ዘእቱ ምዃኑ ገሊጸን ኣለዋ። እዚ ብኣሜሪካ ዝተወስደ ቀረጽ ናይ ምውሳኽ ውሳነ ኣብ ኤስያ ጥራይ ዘይኮነ ኣብ ኤውሮጳን ካልኦት ከባቢታትን እውን ኣሉታዊ ጽልዋ ከስዕብ ከም ዝኽእል ክኢላታት ቁጠባ ይሕብሩ። ኣባል ሃገራት ደቡባዊ ምብራቕ ኤስያ ማለት ኣስያን ኩሉ መዳያዊ ዝምድነአን ከደንፍዓ ተሰማሚዐን። እቲ ስምምዕ ሚኒስተራት ጉዳያት ወጻኢ ኣባል ሃገራት ናይቲ 10 ሃገራት ዝጥርንፍ ዞባዊ ውድብ ብ6 ለካቲት ኣብ ሲንጋፖር ኣብ ዘካየድዎ ርክብ እዩ ተበጺሑ። እተን ሃገራት ቁጠባዊ ዝምድነአን ንምድንፋዕ ንግዳዊ ንጥፈታተን ክብ ከብላ ክረዳድኣ እንከለዋ፣ ኣብቲ ዞባ ዝኽሰት ጸጥታዊ ስግኣት ንምግታእ ድማ ሓባራዊ ጻዕሪ ከካይዳ ኣብ ስምምዕ በጺሐን። እቶም ሚኒስተራት ስግኣቱ እናዓበየ ንዝመጽእ ዘሎ መጥቃዕቲ ሳይበር ንምክልኻል ብውህደት ክሰርሑ እውን ኣብቲ ኣጋጣሚ ተረዳዲኦም። መንግስቲ ቻይና ላዕለዋይ በዓል መዚ ሚኒስትሪ ፋይናንስ ኣሜሪካ፣ ቻይና ንቬኔዙዌላ እትገብሮ ፊናንስያዊ ደገፍን ልቓሕን ንህዝቢ እቲ ሃገር ኣብ ተወሳኺ ሕሰም ይሸሞ ኣሎ ክብል ንዘቕረቦ ወቐሳ ነጺግዎ። መንግስቲ ቻይና ነዚ መግለጺ እዚ ዘውጽእ ዘሎ፣ እቲ ላዕለዋይ በዓል መዚ ሚኒስትሪ ፋይናንስ ኣሜሪካ፣ ቻይና ኣብ ጥረ ነገራትን ገደብ ዘይብሉ ፊናንስያዊ ደገፍን ኣተኲራ ኣብ ዞባ ደቡብን ማእከላይን ኣሜሪካ ተካይዶ ዘላ ንጥፈታት፣ ንሃገራት ዞባ ብሓፈሻ ንቬኔዙዌላ ድማ ብፍላይ ካብ ፋይዳኡ ዝፈጥሮ ጸገማት ከም ዝዓቢ ድሕሪ ምግላጹ እዩ። ኣፈኛ ሚኒስትሪ ጉዳያት ወጻኢ ቻይና ብ5 ለካቲት ኣብ ዝሃቦ ጋዜጣዊ መግለጺ፣ ቻይና ንቬኔዙዌላ እትገብሮ ቁጠባዊ ደገፍን ልቓሕን ብህዝብን መንግስትን ቬኔዙዌላ ዝድገፍን ዝምስገንን ምዃኑ ብምንጻር፣ ክሲ ኣሜሪካ ኣካል ናይቲ ንቻይና ንምጽላምን ንምስይጣንን እተካይዶ ዘመተ ከም ዝኾነ ሓቢሩ። እቲ ኣፈኛ ወሲኹ፣ ኣብ መንጎ ቻይናን ቬኔዙዌላን ዘሎ ቁጠባዊ ምድግጋፍ ንክልቲኡ ወገናት ብማዕረ ኣብ ዘርብሕ መትከል ዝተነድቀ ምዃኑ ብምጥቃስ፣ ብመንገዲ ትካላትን ፊናንስያዊ ኣካላትን ከም ዝካየድ ኣነጺሩ። እዚ ላዕለዋይ በዓል መዚ ሚኒስትሪ ፋይናንስ ኣሜሪካ ኣብ ልዕሊ ቻይና ዘቕረቦ ወቐሳ፣ ሓደ መዓልቲ ድሕሪ'ቲ ሚኒስተር ጉዳያት ወጻኢ ኣሜሪካ ሬክስ ቲለርሰን ኣብ ቬኔዙዌላ ዕልዋ መንግስቲ ክካየድ ዝጽውዕ መግለጺ ምሃቡ እዩ ስዒቡ። ኣብ መኽፈቲ ስነ ስርዓት ናይቲ ካብ 9 ለካቲት ኣብ ደቡብ ኮርያዊት ከተማ ፒዮንግቻንግ ዝቃናዕ ውድድራት ኦሎምፒክ ሓጋይ ዝሳተፍ ላዕለዋይ ልኡኽ መንግስቲ ሰሜን ኮርያ ብ5 ለካቲት ደቡብ ኮርያ ከም ዝኣተወን ልዑል ኣቀባብላ ከም እተገብረሉን ተገሊጹ። ወግዓዊት መደበር ቴሌቪዥን ሰሜን ኮርያ ኣብ ዘቃልሓቶ ዜና፣ እቲ ብፕረዚደንት ላዕለዋይ ህዝባዊ ባይቶ ሰሜን ኮርያ ኪም ዮንግ ናም ዝምራሕ ላዕለዋይ ልኡኽ መንግስቲ ሰሜን ኮርያ ደቡብ ኮርያ ከም ዝኣተወ ኣረጋጊጻ። ኣፈኛ መንግስቲ ደቡብ ኮርያ ኣብ ዝሃቦ መግለጺ፣ እቲ ላዕለዋይ ልኡኽ ሰሜን ኮርያ ኲናት ክልተ ኮርያ ኣብ 1953 ብምቁራጽ ተኹሲ ድሕሪ ምዝዛሙ፣ ኣብ ደቡብ ኮርያ ወግዓዊ ምብጻሕ ዝፍጽም ዘሎ ብደረጅኡ ናይ ፈለማ ላዕለዋይ በዓል መዚ ምዃኑ ብምንጻር፣ ንምምዕባል ክልተኣዊ ዝምድና ተስፋ ዝህብ ከም ዝኾነ ኣነጺሩ። ምብጻሕ ላዕለዋይ ልኡኽ መንግስቲ ሰሜን ኮርያ፣ ክልቲኤን ኮርያታት ዘለወን ፍልልያት ብምጽባብ፣ ናይ ላዕለዎት ሰብ መዚ ርክብ ከካይዳ ንዘሎ ተስፋ ዘጉልሕ ምዃኑ እዮም ተንተንቲ ህሉው ኩነታት ሓውሲ ደሴት ኮርያ ዝገልጹ ዘለዉ። ኣብዚ ካብ 9 ክሳብ 25 ለካቲት ኣብ ፒዮንግቻንግ ዝቃናዕ ውድድር ኦሎምፒክ ሓጋይ ዝሳተፍ ሰሜን ኮርያውያን ኣትሌታት ኣቐዲሞም ኣብ ደቡብ ኮርያ ምእታዎም ዝፍለጥ እዩ። ግብጻውያን ክኢላታት ስነ ኩዕታ ኣብ ከባቢ ጊዛ ኣብ ዘሎ ጥንታዊ ሃረማት ሓድሽ ጥንታዊ መቓብር ከም ዝረኸቡ ብ5 ለካቲት ኣፍሊጦም። እዚ ጥንታዊ መቓብር ኣስታት 4400 ዓመታት ዕድመ ከም ዘለዎ ዝሓበሩ ሰብ መዚ ግብጺ፣ ኣብ ምዕባለ ጽላት ቱሪዝም እታ ሃገር ልዑል ኣገዳስነት ከም ዘለዎ ሓቢሮም። እቲ ጥንታዊ መቓብር ብግቡእ ዝተዓቀበ፣ ዝተወቕረ ስእልን ጥንታዊ ጽሑፍን ከም ዘለዎ ዝገለጹ እቶም ክኢላታት፣ ኣብ ዝካየድ መጽናዕቲ ልዑል ደገፍ ከም ዘለዎ ኣረዲኦም። ነዚ ሰዓት ዝተዳለወ ሓፈሻዊ ዜናዊ መሰናድኦ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክከታተሉ ንዕድም። ብሩኽ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ካብ 13 ክሳብ 18 ለካቲት 2018 ኣብ ሩዋንዳ ኣብ ዝካየድ ሻምፒዮና ኣፍሪቃ 2018 እትሳተፍ ሃገራዊት ጋንታ ቅድድም ብሽክለታ ኤርትራ ተመሪጻ። ኣብዚ ናይ ሩዋንዳ ውድድር ሃገራዊት ጋንታ ቅድድም ብሽክለታ ኤርትራ ብክልቲኡ ጾታ ትሳተፍ ኮይና፣ ናይ ጋንታ ናይ ግዜ ውድድር፣ ናይ ውልቂ ናይ ግዜ ውድድር፣ ከምኡ እውን ናይ ጽርግያ ውድድር ከተካይድ እያ። ሃገራዊት ጋንታ ቅድድም ብሽክለታ ኤርትራ ኣብዚ ውድድር እዚ ናይ ኮተቴ ትሕቲ 23 ዓመት ከምኡ እውን ዓበይቲ ተቐዳደምቲ ውድድራት እያ ክትሳተፍ። ነዚ ውድድር እዚ ክኾኑ ብኣሰልጠንቲ ሳምሶም ሰሎሙን ዮናስ ዘካርያስ ተመሪጾም ዘለዉ ተቐዳደምቲ ድማ ካብ ደቂ ተባዕትዮ ኣማኑኤል ገብረ እግዚኣብሄር፣ መኽሰብ ደበሳይ፣ ተስፎም ዑቕባማርያም፣ ሜሮን ተሾመ፣ መትከል እዮብ፣ ዘመንፈስ ሰሎሙን፣ ሄኖክ ሙሉብርሃን፣ ሳይሞን ሙሴ፣ ካብ ደቂ ኣንስትዮ ድማ ሞሳና ደበሳይ፣ ወሓዚት ኪዳነ፣ ብስራት ገብረ መስቀል፣ ትዕግስቲ ገብረ ህይወት፣ ደሴት ኪዳነን እየን። ብመሰረት ተታሒዙ ዘሎ መደብ፣ እዚ ውድድር እዚ ዝመጽእ 14 ለካቲት ዝፍልም ኮይኑ፣ ኣብዚ መዓልቲ እዚ ናይ ጋንታ ናይ ግዜ ውድድር፣ 15 ለካቲት ናይ ውልቂ ናይ ግዜ ውድድር፣ 17 ለካቲት ናይ ኮተቴ ደቂ ተባዕትዮ ናይ ዓበይቲ ናይ ደቂ ኣንስትዮ ውድድር፣ 18 ለካቲት ድማ ናይ ትሕቲ 23 ዓመትን ዓበይትን ደቂ ተባዕትዮ ናይ ጽርግያ ውድድር ክካየድ እዩ። ኮሚሽን ስፖርት ጨንፈር ዞባ ደቡባዊ ቀይሕ ባሕሪ ኣብ ዝሓለፈ ዓመት ናይ ዘካየዶም ስፖርታዊ ንጥፈታት ዝግምግም ርክብ ብ3 ለካቲት ኣብ ከተማ ዓሰብ ኣካይዱ። ኣብቲ ሓለፍቲ ዝተፈላለዩ ትካላትን ስፖርተኛታትን ዝተሳተፍዎ ገምጋም፣ ኮሚሽነር ስፖርት ዞባ ኣቶ ኢብራሂም ሳልሕ ኣብ ዘቕረቦ ጸብጻብ፣ ኣብ ዝሓለፈ ዓመት ኣብ ግራስሩት ስልጠና ዳንነት፣ ኣሰልጠንትን ምሕደራ ኣካላዊ ብቕዓትን ንልዕሊ 1700 ስፖርታውያን ከም ዝተዋህበን፣ ብጀካ እዚ እውን ክረምታዊ ውድድር ህጻናት ከም ዝተኻየደን መሰልጠኒ ማእከል ህጻናት ከም ዝቖመን ኣብሪሁ። ንሱ ኣስዒቡ፣ ሕጽረት ባጀት፣ ብቕዓቱ ዘይሓለወ ሜዳታት ስፖርትን ዘይምጥርናፍ ጋንታታትን ካብ ዝነጸረ ሕጽረት ናይ ዝሓለፈ ዓመት ኮይኑ፣ ኣብ ኩለን ንኡሳን ዞባታት ንዘሎ ሜዳታት ስፖርት ንምምዕባል ኣብዚ ዓመት ክስርሓሉ ምዃኑ ኣፍሊጡ። ካብ ተሳተፍቲ ድማ ኣብ ህጻናት ዝግበር ወፍሪ ስፖርት ክድፋኣሉ፣ ሕቶታት ስፖርታዊ ዕጥቂ ክፍትሑ ዝብሉ ርእይቶታት ቀሪቦም። ኣብቲ ኣጋጣሚ ሓላፊ ክፍሊ ምምሕዳርን ፋይናንስን ዞባ ደቡባዊ ቀይሕ ባሕሪ ኣቶ ነጋሲ ተስፋጋብር ኣብ ዘስምዖ ቃል፣ ብቕዓትን ተበግሶን ፈደሬሽናት ከም ዝሰረቱ ስፖርትን ምርግጋጽ ኣብ ዕቤት ንጥፈት ስፖርት ልዑል ግደ ከም ዘለዎ ብምጥቃስ፣ ምምሕዳር ዞባ ንምዕዋት መደባት ስፖርት ልሙድ ምድጋፍ ከም ዝቕጽሎ ሓቢሩ። እዚ ከምዚ ኢሉ እንከሎ፣ ኩለን ንኡሳን ዞባታት ዞባ ደቡባዊ ቀይሕ ባሕሪ ክሳተፍኦ ዝጸንሓ ስፖርታዊ ቅነ ተዛዚሙ። እቲ ንልዕሊ 100 ስፖርታውያን ብክልቲኡ ጾታ ዘሳተፈ ስፖርታዊ ቅነ፣ ኣብ ገማግም ባሕሪ ብዝካየዱ ውድድራት ኩዕሶ እግሪ፣ ኩዕሶ መርበብ፣ ኣትሌቲክስ፣ ተወሰጥ፣ ራድያታን ክደምቕ ከሎ፣ ልዑል ናይ ተወዳዳርነት ብቕዓትን መንፈስን ብኩለን ንኡሳን ዞባታት ተንጸባሪቑ። ኣብቲ ናይ ምዝዛም ኣጋጣሚ ሓላፊት ክፍሊ ባህልን ስፖርትን ወይዘሮ ሓዋ መሓመድ ብወገና፣ ንኡሳን ዞባታት ብስሩዕ ዘካየዶ ስፖርታዊ ውድድራት ኣብ ዞባውን ሃገራውን ቅነ ስፖርት ንዝህሉ ተሳታፍነት ክሕየል ስለ ዝኽእል ብዕቱብ ክስርሓሉ ኣዘኻኺራ። ኣብቲ ውድድራት ድማ ብተወሰጥ ንኡስ ዞባ ማእከል ደንካልያ፣ ራድያታ ንኡስ ዞባ ኣርዓታ፣ ኩዕሶ መርበብ ንኡስ ዞባ ኣርዓታ፣ ኩዕሶ እግሪ ብደቂ ኣንስትዮ ንኡስ ዞባ ማእከል ደንካልያ፣ ብደቂ ተባዕትዮ ድማ ንኡስ ዞባ ዓሰብ ቀዳሞት ዕዉታት ኮይነን። ዕዉታት ንኡሳን ዞባታት ዝተዳለወለን ሽልማት ካብ ኢድ ዝተፈላለዩ ሓለፍቲ ተቐቢለን። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።